ምዕራፍ 6 እሞኸ እንታይ ንበል ጸጋ ምእንቲ ኺበዝሕ ሲ ሓጢኣትና ገበርና ዶ ነንበር ያ ኣይፋልናን ንሕና ካብ ሓጢኣት ተፈሊና እናበልናስ ከመይ ኢልና ደኣ ሕጂ ኣብ ሓጢኣት ክንነብር ወይ እቶም ብክርስቶስ ዝተጠመቕና ዘበልና ኩላትና ብሞቱ ከም ዝተጠመቕና ዶ ኣይትፈልጡን ኢኹም እምበኣር ከምቲ ክርስቶስ ብኽብሪ ኣቦ ካብ ምዉታ ዝተንስአ ከምኡ ከዓ ንሕና ብሓዳስ ህይወት ምእንቲ ክንነብር ብጥምቀት ምስኡ ሞትናን ተቐበርናን ምስኡ ሓቢርና እንተ ደኣ ሞይትና ምስኡ ሓቢርና ከም እንትንስእ ርግጽ እዩ ደጊም ንሓጢኣት ከይንግዛእ እቲ ሓጢእ ሰብነትና ምእንቲ ኺጠፍእ እቲ ኣረጊ ሰብነትና ምስኡ ከም ዝተሰቕለ ንፈልጥ ኢና ከመይ እቲ ዝሞተ ካብ ሓጢኣት ሓራ ወፂኡ እዩ ንሕና ምስ ክርስቶስ ካብ ሞትና ምስኡ ድማ ብሕይወት ከም እንነብር ንኣምን ኢና ከመይ እቲ ኻብ ምዉታ ዝተንስአ ክርስቶስ መሊሱ ኸም ዘይመውት ንፈልጥ ኢና ደጊም ሞት ኣብ ልዕሊኡ ሥልጣን የብሉን ብሞቱ ሓንሳእ ንሓዋሩ ንሓጢኣት እዩ ዝሞተ ብሕይወቱ ግና ንኣምላኽ እዩ ዝነብር ከምኡ ድማ ንስኻትኩም ሓጢኣት ከይትገብሩ ኸም ዝሞትኩም ብክርስቶስ ኢየሱስ ግና ንኣምላኽ ሕያዋን ከም ዝኾንኩም ርእስኹም ቊጸሩ እምበኣር ንፍትወት ሥጋ ምእንቲ ኸይትግዝኡ ኣብዚ መዋቲ ሥጋኹም ሓጢኣት ኣይንገስ ሞይቶም ከም ዝተንስኡ ገዛእ ርእስኹም ንኣምላኽ ወፍዩ እምበር ኣካላትኩም መሳርሒ ኽፍኣት ኪኸውን ንሓጢኣት ኣይተሃብዎ ኣካላትኩም ሲ መሳርሒ ጽድቂ ኺኸውን ንኣምላኽ ደኣ ወፍይዎ ከመይ ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይኪመልከኩምን እዩ እሞ ኸ ደኣ ትሕቲ ጸጋ እምበር ትሕቲ ሕጊ ኻብ ዘይኮንና ሓጢኣት ዶ ንግበር ያ ኣይፋልናን ከም እዙዛት ባሮት ኮንኩም ገዛእ ርእስኹም ንሓደ ሰብ እንተ ኣግዛእኩም ባሮት ናይቲ እትእዘዝዎ ሰብ ከም ዝኾንኩም ዶ ኣይትፈልጡን ኢኹም ከምኡ ከዓ ንሓጢኣት እንተ ተኣዘዝኩም ናብ ሞት ኪመርሓኩም እዩ ንእግዚኣብሔር እንተ ተኣዘዝኩም ግና ናብ ጽድቂ ኺመርሓኩም እዩ ቀደም ባሮት ሓጢኣት እኳ እንተ ነበርኩም ነቲ ብሕድሪ ዝተዋህበኩም ትምህርቲ ካብ ልቢ ስለ ዝተኣዘዝኩምዎ ካብ ሓጢኣት ሓራ ወፂእኩም ከዓ ንጽድቂ ስለ ዝተገዛእኩም ንኣምላኽ ምስጋና ይኹኖ ከም ሰብ ዝዛረብ ዘለኹ ድኹማት ስለ ዝኾንኩም እዩ ከምቲ ንርኽሰትን እናገደደ ንዝኸይድ ክፍኣትን ንኺግዛእ ኣካላትኩም ዝወፈኹም ከምኡ ድማ ሕጂ ናብ ቅድስና ንዘብጽሕ ጽድቂ ኣካላትኩም ወፍዩ ባሮት ሓጢኣት ኣብ ዝነበርኩምሉ ጽድቂ ኽንገብር ይግብኣና እዩ ዚብል ስኽፍታ ኣይነበረኩምን ካብቲ ሕጂ እተሓፍሩሉ ዘለኹም ነገራት እንታይ ኣፍሪኹም መወዳእታ ናይቲ ነገራት እትስ ሞት እዩ ሕጂ ግና ካብ ሓጢኣት ሓራ ወፂኡኩም ንኣምላኽ ስለ ዝተገዛእኩም ቅድስና ፈሪኹም ኣለኹም መወዳእታኡ ኸዓ ናይ ዘለኣለም ሕይወት እዩ ከመይ ዓስቢ ሓጢኣት ሞት እዩ ውህበት ጸጋ ኣምላኽ ግና ብክርስቶስ ኢየሱስ ጐይታና ናይ ዘለኣለም ሕይወት እዩ